መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ካብ ከተማ ኑርንበርግ ጀርመን ምሳኹም ዘለኹ ዘካርያስ ክብረኣብ። ንሎሚ ኣብ መንጎ ዲሞክራሲያዊት ሪፐብሊክ ኮንጎን ሩዋንዳን ዘሎ ፖለቲካዊ ምዕባለታት ክንርኢ ሓሪና ኣለና። ምሳና ሕበሩ። ዝሓለፈ ዓርቢ ዕለት 27 ሰነ 2025 ኣብ ርእሰ ከተማ ሕቡራት መንግስታት ኣሜሪካ ከተማ ዋሽንግተን ዲሲ ብመንጎኝነት ኣሜሪካ ኣብ መንጎ ሩዋንዳን ኮንጎን ብውክልና ናይ ክልቲአን ሃገራት ናይ ወጻኢ ጉዳይ ሚኒስተራት ሓደ ኣገዳሲ ዝተባህለ ሰነድ ውዕል ሰላም ከም ዝተፈረመ ክግለጽ ቀንዩ። ካብቲ ውዕል ሰላም ሃገራት ኮንጎን ሩዋንዳን ጥራሕ ዘይኮና ኣሜሪካ እውን ካብ ኮንጎ መኽሰባት ዕቑር ሃብቲ ከም እትረክብ ትራምፕ ገሊጹ። ትራምፕ ነዚ ድሕሪ ምባሉ ብዙሕ ኣዘራራቢ ኮይኑ እኳ እንተነበረ፣ ንሎሚ ግን ኣብ መስትያት ቤትና ንሱ ይኮነን ቀንዲ ርእስትና። ኣብዚ ክንሪኦ ዝመረጽና ስለምንታይ እየን ሃገራት ሩዋንዳን ዲሞክራሲያዊት ሪፐብሊክ ኮንጎን ንሓድሕደን ኣብ ፖለቲካዊ ነውጺ ኣትየን ጸኒሐን ዝብል እዩ። እቲ ድሕረ ባይታ ኸኣ ነዚ ይመስል። ኣብ 1994 ኣብ ሩዋንዳ ኣብ ልዕሊ ቱትሲ ዓሌታዊ ጽንተት ምስ ተፈጸመ፣ ከባቢ 1 ሚልዮን ዝኾኑ ኣብቲ ህልቂት ኢድ ዝነበሮም ደቂ ብሔረ ሁቱ ገሊኦም ብረት ዓጢቖም፣ ገለ እውን ነፍሶም ሒዞም ናብ ምብራቓዊ ኮንጎ ኣትዮም ነይሮም። ኣብኡ ምስ ኣተዉ ኸኣ ከም ብሓድሽ ተወዳዲቦም ዕጥቃዊ ቃልሲ ፈቲኖም። ንኣብነት እቲ ብኣሕጽሮተ ቃል FDLR ክዝርዘር እንከሎ ብቋንቋ እንግሊዝ Democratic Forces for the Liberation of Rwanda ኢሉ ንነብሱ ዝጽውዕ ዕጡቕ ሓይሊ ካብ ኮንጎ ነቒሉ ንሩዋንዳ ክግስግስ ኣብ ቃልሲ ኣትዩ። ሩዋንዳ ብወገና ኣብ ምብራቕ ኮንጎ ኣንጻር መንግስቲ ኮንጎ ንዝዓጠቑ ጉጅለታት ክትሕግዝ ተረኺባ። ንኣብነት ካብ 1998 ክሳብ 2003 ዓመተ ምህረት ንRCD፣ ካብ 2012 ንደሓር ከኣ ንM23 ዝተባህለ ዕጡቕ ክትደጋገፍ ጸኒሓ። ሓይልታት M23 ካብ ሰራዊት ኮንጎ ዝወጹ ናይ ቱትሲ ዕጡቓት እዮም። ኣዝዮም ሓያላት ተዋጋእቲ ስለ ዝኾኑን ጽቡቕ ውዳበ እውን ስለ ዘለዎም ከኣ ካብ 2021 ንደሓር ንሰፊሕ ሰሜናዊ ዞባ ኪቩ ክቆጻጸሩ ኣይተጸገሙን። ውድብ ሕቡራት ሃገራትን መንግስቲ ኮንጎን ሩዋንዳ ንM23 ቀጥታዊ ዝኾነ ሓገዛት ትገብረሎም እያ። ንኣብነት ሰራዊት ሩዋንዳ ብምልኣኽ፣ ብረት ብምዕጣቕን ሎጂስቲካዊ ደገፋት ብምክያድን ኢሎም ይኸሱ። መንግስቲ ሩዋንዳ ግን ነዚ ኣይቅበሎን። ኣብ ከባቢ ዶባት ሩዋንዳን ኮንጎን ዘለዉ ህዝቢ ገሊኦም ካብ ሁቱ፣ ገሊኦም ካብ ቱትሲ፣ ገለ ውሑዳት ከኣ ካብ ናንደ ስለ ዝኾኑ ዓሌታዊ ምትፍናን ኣሎ። ብዘይካዚ ምብራቓዊ ኮንጎ ብዕቑር ሃብቲ ኣዝዩ ኣዝዩ ሃብታም ዞባ እዩ። ጠማቲኡ ኸኣ ብዙሕ እዩ። እቶም ዕጡቓት ሓይልታት ብዘይሕጋዊ መንገዲ ካብ ዕቑር ሃብቲ እቲ ከባቢ ንነብሶም ከም ዝምውሉ ይንገረሎም። ሩዋንዳ እውን ብተዘዋዋሪ ካብቲ ዕቑር ሃብቲ መኽሰባት ከም ትድልብ ትሕመ። ካብ 2022 ክሳብ 2025 ኣብቲ ከባቢ ዝነበረ ኩነታት መመሊሱ ክባራዕ ጀሚሩ። መንግስታት ሩዋንዳን ኮንጎን ንሓድሕዶም ብኢደ ዙር ክዋግኡ ጀሚሮም። ክሳብ ሰብ ኣልቦ ነፈርትን ከበድቲ ብረታትን ምድርባይ እውን በጺሖም። እቲ ኩነታት እናኸፍአ ምስ መጸ ኣቓልቦ ዓለም ክሰሓብ ጀሚሩ። ብዕለት 27 ሰነ 2025 ድማ ካብ ኣሜሪካ ሓደ ዜና ተሰሚዑ። እዘን ክልተ ሃገራት ውዕል ሰላም ፈሪመን ዝብል ሃንደበታዊ ዜና። በቲ ውዕል መሰረት ሩዋንዳ ካብ ኮንጎ ኣስታት 4,000 ሰራዊታ ኣብ ውሽጢ 90 መዓልታት ክትስሕብ እያ። እተን ሃገራት ድሕሪ ደጊም ንዕጡቓት ሓይልታት ከይሕግዛ ተሰማሚዐን፣ ተኹሲ ደው ከብላ እውን ተረዳዲአን። ብዘይካዚ እተን ሃገራት ኣብ ውሽጢ 90 መዓልታት ቁጠባዊ ትሕተ ቅርጺ ክሃንጻ፣ ንሰብኣዊ ሓገዛት ዝኸውን መንገድታት ክኸፍታን ኣብቲ ከባቢ ዘለዉ ህዝብታት ከይፈናቐሉ ክሰርሓን ሕራይ ኢለን ኣለዋ። ቅድሚ ሕጂ ኣብ መንጎ ዘን ሃገራት ብዙሕ ናይ ሰላም ውዕላት ተፈቲኑ እዩ። ተኹሲ ደው ናይ ምባል ስምምዓት እውን ብተደጋጋሚ ተጣሒሶም እዮም። ከምቲ ኣቐዲምና ዝበልናዮ፣ ኮንጎ ብዕቑር ሃብቲ ኣዝያ ሃብታም ስለ ዝኾነት፣ ኩሉ ዓለም ብዓይኒ መኽሰብ እያ ትጥምታ። ትራምፕ እውን ብቓልዕ ብድሕሪ እዚ ናይ ሰላም ስምምዕ ከም ግንዖ ካብ ኮንጎ ዕቑር ሃብቲ ክረክብ ምዃኑ ተዛሪቡ ኣሎ። ዳይሬክተር ውድብ ሕቡራት ሃገራት ኣንቶኒዮ ጉተሬስ ነዚ ውዕል ሰላም ብሓጎስ ተቐቢልዎ ኣሎ። ኣውሮጳዊ ሕብረት እውን እንተኾነ ደገፉ ሂቡ ኣሎ። እቲ ጸገም ኮይኑ ዘሎን ዓቢ ሕቶ ዝፈጥርን ጉዳይ ብፍላይ እቶም M23 ዝበሃሉ ኣብ ኮንጎ ዘለዉ ዕጡቓት ነቲ ሒዞሞ ዘለዉ ሰፊሕ መሬት ብድሕሪ እዚ ናይ ሰላም ውዕል ክሓድግዎ ድዮም ዝብል እዩ። መሬት ዲሞክራሲያዊት ሪፐብሊክ ኮንጎ ኣብ ዓለምና ካብ ዘለዉ ብትሕዝቶ ዕቑር ሃብቲ ማዕድናት ካብቶም ቀዳሞት እዩ ዝጥቀስ። ኣብኡ ካብ ኣልማዝ፣ ወርቂ፣ ሓፂን ጀሚሩ ዘየለ ዓይነት ክቡር ማዕድን የለን። እዚ ንኮንጎ ኣዝያ ሃብታም ሃገር ክገብራ ይግባእ እኳ እንተነበረ፣ ሕማቕ ዕድል ኮይኑ ግን እቲ ሃብቲ ጠንቂ ውሽጣውን ግዳማውን ዘይምርግጋእ እዩ ኮይኑ። ዕጡቓት ሓይልታት ቃልሶም ንምምዋል ነቲ ከባቢ ክቆጻጸርዎ ይደልዩ። ዘይሕጋዊ ንግዲ ማዕድናት ኣብታ ሃገር ልሙድ እዩ። ኣህጉራውያን ትካላትን መንግስታትን ከኣ ካብቲ ማዕድናት መኽሰባት ክረኽቡ ጸደፍደፍ ይብሉ። ንኮንጎ ኩሉ እዩ ክምዝምዛ ዝደሊ። ዝተበታተነት ኮንጎ ከኣ ክሳብ ሕጂ ንስርቅን ምጥፍፋእን ምችእቲ ኮይና ጸኒሓ። እቲ ጸገም ሎሚ እውን ኣይተፈትሐን። ሩዋንዳ ልክዕ ከም ኮንጎ እኳ እንተዘይተባህለ ደሓን ዝኾነ ዕቑር ሃብቲ ትውንን። በዚ ኸኣ ሩዋንዳ ብዝያዳ ኣብ ቴክኖሎጂ፣ ቱሪዝም፣ ሕርሻን ህዝባዊ ኣገልግሎትን እያ ትግደስ። ዲሞክራሲያዊት ሪፐብሊክ ኮንጎ ዘይከም ሩዋንዳ ኣዝዩ ሰፊሕ መሬት እያ ትውንን። ስፍሓት መሬት ኮንጎ ካብ ናይ ሩዋንዳ ብ89 ግዜ ይዓቢ። ኣብ ርእሰ ከተማ ኮንጎ ኪንሻሳ ኣስታት 18 ሚልዮን ህዝቢ ይቕመጡ። እዚ ማለት ልዕሊ ቁጽሪ መላእ ህዝቢ ሩዋንዳ ማለት እዩ። ዲሞክራሲያዊት ሪፐብሊክ ኮንጎ መሬታ ብኣዝዩ ሰፊሕ ለምዒ ዝተሸፈነ እዩ። ሩባ ኮንጎ ብዕቤቱ ኣብ ኣፍሪቃ ካብ ዘለዉ ሩባታት ኣብ ካልኣይ ደረጃ ይስራዕ። 4700 ኪሎ ሜትር ንውሓት ከ ኣለዎ። ብትሕዝቶ ማይ እውን ኣዝዩ ሃብታም እዩ። ከም ናይ ኣኽራናት ጎሪላ ዓይነት እንስሳታት ኣብ ኮንጎ ጥራሕ ብብዝሒ ንረኽቦም። ወግዓዊ ቋንቋ ኮንጎ ቋንቋ ፈረንሳ እዩ። ኮይኑ ግን ህዝቢ ኮንጎ ከም ሊንጋላ፣ ስዋሂሊ፣ ኪኮንጎ ዝበሃሉ ካልኦት ቋንቋታት እውን ይዛረብ እዩ። እዛ ኣስታት 200 ብሔራት ዘለውዋ ዓባይ ሃገር ሓደ መዓልቲ ምርግጋእን ሓያል መንግስትን እንተፈጢሩላ መትሓዚ ኣይክህልዋን እዩ። ካብ ህዝባ እቶም ልዕሊ 60 ሚእታዊት ትሕቲ 25 ዓመት ስለ ዝኾኑ ኸኣ መጻኢኣ ኣዝዩ ብሩህ እዩ። ኣብዚ እዋን ኮንጎ ውሕስቲ ኣይኮነትን። ኣብ ጎደናታት ኮንጎ ብዙሕ ሕማቕ ነገራት እዮም ዝፍጸሙ። ብፍላይ ኣብ ዓበይቲ ከተማታት ስርቂ፣ ዝምታ፣ ምትላልን ቅትለትን ይረኣዩ። ፍትሒ ዝጎደሎ ስርዓት ስለ ዘሎ እውን ብሰንኪ ብልሽውና ንገበነኛታት ምቕጻዕ ቀሊል ኣይኮነን። ብዘይካዚ ዘይሕጋዊ መሸጣ ማዕድናትን ዕንጸይትን፣ ንቆልዑ ኣብ ስራሕ ኣዋፊርካ ጉልበት ምምዝማዝን መሸጣ ደቂ ሰባት እውን ካብቶም ቀንዲ ጸገማት እዮም። ኣብ ኮንጎ ብዙሓት ዝተወደቡ ገበናት እዮም ዝፍጸሙ። ኣብ መወዳእታ እዚ ውዕል ሰላም እዚ ተፈጻሚ እንተኾይኑ ምናልባት ህዝቢ እቲ ከባቢ ደሓን ዝኾነ ተዛማዲ ሰላም ከስተማቕር ይኽእል እዩ። ሩዋንዳ እውን ናብቲ ዝጀመረቶ ዳግመ ህንጻዊ ስራሓት ጥራሕ ንኸተድህብ ክሕግዛ እዩ። ክቡራት ተኸታተልቲ መስትያት ቤትና፣ ንሎሚ 30 ሰነ 2025 ዘዳለናልኩም ትሕዝቶ መስትያት ቤትና እዚ ክትከታተልዎ ዝጸናሕኩም እዩ ነይሩ። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።